እግዚኣብሔር ብዛዕባኻ ክቡር ነገር ተዛሪቡ ኣሎ። እግዚኣብሔር ብዛዕባኺ ክቡር ነገር ተዛሪቡ ኣሎ። እግዚኣብሔር ብዛዕባና ክቡር ነገር ተዛሪቡ ኣሎ። እግዚኣብሔር ይመስገን። መበገሲ ጥቕስና መዝሙረ ዳዊት 87 ካብ 1 ክሳብ 3 ክኸውን እዩ። እንታይ ይብል እቲ ጥቕሲ? መሰረታ ኣብቶም ቅዱሳት ኣኽራን እዩ እሞ፣ እግዚኣብሔር ካብ ኩሎም ግደታት ያዕቆብ ንጽዮን ሓረየ። ስለዚ ኣብቲ ከተማ የሩሳሌም እግዚኣብሔር ብዛዕባኺ ክቡር ነገር ተዘረበ ኢሉ። እግዚኣብሔር ይመስገን። ኣብ ጎንኻ ንዘሎ ሰብ እስኪ እግዚኣብሔር ብዛዕባኻ ክቡር ነገር ተዛሪቡ ኣሎ በልዎ። ኣሜን። እግዚኣብሔር ብዛዕባኹም ክቡር ነገር ተዛሪቡ ኣሎ። እግዚኣብሔር ይመስገን። ኣብዚ ክፍሊ ጽሑፍ ከም ዝረኣናዮ እግዚኣብሔር ንጽዮን ስለ ዘፍቀራ፣ ካብ ኩሎም ደጌታት ያዕቆብ ንጽዮን ስለ ዘፍቀራ፣ እግዚኣብሔር ብዛዕባ ጽዮን ብዙሕ ክቡር ነገር ተዛሪቡ። እግዚኣብሔር ይመስገን። እቲ ንሕና ነምልኾ ኣምላኽ ዝዛረብ ኣምላኽ እዩ። ኣሜን ዶ? ዝዛረብ ኣምላኽ እዩ። እግዚኣብሔር ይመስገን። ኣብ ዕብራውያን ቀዳማይ ምዕራፍ ካብ 1 ክሳብ 2 እንተ ደኣ ርኢናያ፣ እግዚኣብሔር ቀደም ነቦታትና ብነቢያት ገይሩ ተዛሪብዎም። ኣብዘን ዳሕሮት መዓልትታት ድማ ንዓና በቲ ወራሲ ኩሉ ዝኾነ ወዱ ብየሱስ ክርስቶስ ገይሩ ይዛረበና ኣሎ ኢሉ። እግዚኣብሔር ይመስገን። ኣብ ብሉይ ኪዳን እግዚኣብሔር ብዛዕባ ነፍሲ ወከፍ ኣመንቲ ማለት ደቁ ወይ እውን ብዛዕባ እስራኤል ብነቢያት ገይሩ እዩ ዝዛረብ ነይሩ። ከም ውልቂ ብነቢያት ይዛረቦም፣ ከም ሃገር ከም እኩብ ብነቢያት ገይሩ ይዛረቦም ነይሩ። ኣብ ሓድሽ ኪዳን መጺና እንተ ደኣ ርኢናዮ ድማ እግዚኣብሔር ንደቁ ብቓሉ ገይሩ ይዛረቦም። ኣሜን። ብመንፈሱ ገይሩ ይዛረቦም። ስለዚ ከም ናይ እግዚኣብሔር ፍቓድ ንሎሚ ንቤተ ክርስቲያንን ንዓናን እግዚኣብሔር ዝተዛረቦ መልእኽቲ ክንርኢ ኢና። ኣብቲ ዝቕጽል ድማ ከም ህዝቢ፣ ከም ሃገር እግዚኣብሔር ዝተዛረበና ነገር ክንርኢ ኢና። እግዚኣብሔር ይመስገን። ኣሜን። ስለዚ ናይ ሎማዓንቲ መልእኽተይ እግዚኣብሔር ብዛዕባኺ፣ እግዚኣብሔር ብዛዕባ ማሕበሩ ክቡር ነገር ተዛሪቡ ኣሎ ዝብል ክኸውን። እግዚኣብሔር ይመስገን። ቅድሚ ናብቲ እግዚኣብሔር ብዛዕባና ዝተዛረቦ ክቡር ነገር ምሕላፍና፣ እግዚኣብሔር ብዛዕባ ጽዮን ዝተዛረቦ እስከ ንርአ። ቅድም ኢለ ከም ዝገለጽክዎ፣ እግዚኣብሔር ንጽዮን ስለ ዘፍቀራ ጥራይ እዩ ብዛዕባኣ ብዙሕ ክቡር ነገር ተዛሪቡ። መዝሙረ ዳዊት 125 ካብ ፍቕዲ 1 ክሳብ ፍቕዲ 3 እንተ ደኣ ርኢናዮ እንታይ ይብል? እቶም ኣብ እግዚኣብሔር ዝውከሉ ከምታ ዘይትናወጽ ንዘለኣለም ትነብር ከረን ጽዮን እዮም። እቶም ኣብ እግዚኣብሔር እንታይ ዝኾኑ? ዝውከሉ። ከምታ ፍጹም ዘይትናወጽ ንዘለኣለም ትነብር ከረን ጽዮን እዮም። ኣብ ዙርያ የሩሳሌም ኣኽራን ኣሎ፣ እግዚኣብሔር ድማ ካብ ሕጂ ንዘለኣለም ኣብ ዙርያ ህዝቢ እዩ። ኣሜን። እግዚኣብሔር ካብ ሕጂ ንዘለኣለም ኣብ ዙርያኹም እዩ። እግዚኣብሔር ካብ ሕጂ ንዘለኣለም ኣብ ዙርያና። እግዚኣብሔር ይመስገን። እምበኣር ካብዚ ጽሑፍ እዚ ሓደ ነገር ኢና ንመሃር። ጽዮን ሃዲኣ ከይተናወጸት ጸኒዓ ንዘለኣለም መታን ክትነብር ኢሉ እግዚኣብሔር ከምቲ ዳዊት ዝበሎ፣ ከም ጓልታ ብጸጋ ትኸበልኒ ኢኻ ዝበለ፣ እግዚኣብሔር ባዕሉ ኣብ ዙርያኣ ከም ዘሎ፣ እግዚኣብሔር ባዕሉ ዋልታኣ ምዃኑ፣ እግዚኣብሔር ባዕሉ ጸግዓ ምዃኑ፣ እግዚኣብሔር ባዕሉ ዕርዳ ምዃኑ፣ ናይ እግዚኣብሔር ፍቕሪ፣ ናይ እግዚኣብሔር ምሕረት፣ ናይ እግዚኣብሔር ሓለዋ፣ ናይ እግዚኣብሔር ጉስነት ኣብ ዙርያኣ ከም ዘሎ እግዚኣብሔር ንጽዮን ተዛሪብዋ። ሎሚ እውን እግዚኣብሔር ይመስገን፣ ኣምላኽ ንኣኻትኩም ፍቕሪ እዩ። ኣሜን። እግዚኣብሔር ሎሚ እውን ንዓና ፍቕሪ እዩ። እግዚኣብሔር ይመስገን። ኣሜን ዶ? እግዚኣብሔር እስኪ ንበል። ንዓይ ፍቕሪ እዩ። እግዚኣብሔር ከምቲ ንጽዮን ኣፍቂሩ ብዛዕባ ክቡር ነገር ዝተዛረበ ሎሚ እውን ንዓይ ስለ ዘፍቅረኒ ብዛዕባይ ዝበሎ ክቡር ነገር፣ ክቡር ሓሳብ፣ ረዚን ነገር ኣሎ እዩ። ኣሜን። እግዚኣብሔር ይመስገን። የሕዋተይ፣ ገለገሌና ንብል ንኸውን፣ እግዚኣብሔር ደኣ ንዓይ ከመይ ኢሉ የፍቅረኒ? ንህሉ ዶ ንኸውን ኣብ ማእከልና እግዚኣብሔር ንዓይ ኣየፍቅረንን እዩ ንብል? ወይ እውን ፍቕሪ ኣምላኽ ዘይተረዳኣና፣ ወይ እውን እግዚኣብሔር ከም ዘፍቅረና ዘይስወጠና ኣብ ውሽጥና እንተ ደኣ ሃሊና፣ ሎሚ ንኣኻትኩም ዝኸውን ብስራት ኣሎኒ። እግዚኣብሔር ይመስገን። እግዚኣብሔር በታ ፍጽምትን ቅድስትን ርሕርሕትን ፍጹም ቅድመ ኩነት ዘይትሓትት ዘላለማዊት ፍቕሪ ገይሩ ኣፍቂሩና እዩ። ስብሓት ንሽሙ ይኹን። ስብሓት ንሽሙ ይኹን። ፍቕሪ ኣምላኽ ቅድመ ኩነት ትሓትት ፍቕሪ ኣይኮነትን። ምኽንያቱ ሓውና ጳውሎስ ከምኡ ኢሉ ኣሎ፣ ንሕና ገና ድኹማት ከለና፣ ንሕና ገና ጸላእቱ ከለና፣ ንሕና ገና ሓጢኣተኛታት ከለና እግዚኣብሔር ኣፍቂሩና። እግዚኣብሔር ይመስገን። እግዚኣብሔር ይመስገን። ኣረ ይትሕጎሱ እንዲኹም? እግዚኣብሔር የፍቅረኩም እየ ዝብል ዘለኹ። ኣሜን። የሱስ ክርስቶስ ጎይታ እዩ። እግዚኣብሔር ከፍቅረካ ክንደይ ጥዕም። እግዚኣብሔር እንተፍቂርካ ብዛዕባኻ ዝብሎ ብሉጽ ነገር፣ ብዛዕባኻ ዝብሎ ሰናይ ነገር፣ ብዛዕባኻ ዝብሎ ክቡር ነገር እዩ። እግዚኣብሔር ይመስገን። ስለዚ ሎማዓንቲ እቲ እግዚኣብሔር ንዓኺ ኢልዎ ዘሎ ክቡር ነገር ክንርእዮ ኢና። እቲ እግዚኣብሔር ንዓኻ ተዛሪብዎ ዘሎ ብሉጽ ሰናይ ነገር ክንርእዮ ኢና። እግዚኣብሔር ይመስገን። ኣሜን ኣሜን ዶ? ሓራይ እሺ፣ እግዚኣብሔር ሲ ብዛዕባ ጽዮን እንታይ እዩ ዝብል ዘሎ? እንታይ እዩ ዝብል ዘሎ እግዚኣብሔር ብዛዕባ ጽዮን? ዋልታኣ ኣነ፣ ጸግዓ ኣነ፣ ደጀና ኣነ፣ ዕርዳ ኣነ፣ ህላውነተይ ብምልኣት ምስኣ እዩ ዝብል ዘሎ። ጽዮን ከ እንታይ ትብል ትብሉ? እግዚኣብሔር ብዛዕባ ጽዮን ሲ እዚ ሕጂ ክንብሎ ዝጸናሕና ይዛረብ ኣሎ። ጽዮን ከ እንታይ ትብል ትብሉ ኣሕዋተይ? 49 ኢሳያስ ካብ ፍቕዲ 4 እስኪ ክንርኢ ኢና። 49 ካብ ፍቕዲ 14 ክሳብ 20። ዳዊት ተንብበለይ። ጽዮን ግና እግዚኣብሔር ራሕ ኣቢሉኒ፣ ሓዲግኒ እዩ፣ ጎይታ ረሲዑኒ በለት። በቃ ጽዮን ግና ዘገርም እኮ እዩ። ኣነ ብጣዕሚ እዩ ዝገርመኒ ነዚ ጽሑፍ እዚ ከንብቦ ከለኹ። ረሲዕኒ ጥራይ እኮ ኣይበለትን ጽዮን። እግዚኣብሔር ራሕ ኣቢሉ ረሲዑኒ፣ ጎይታ ጠንጢኑኒ እዩ በለት። ሓቂ ድዩ እግዚኣብሔር ረሲዕካያ? ሓቂ ድዩ ጎይታ ጠንጢንካያ ኢልካ እንተሓቲትካዮ ሲ እግዚኣብሔር እንታይ ክምልስ እዩ? ፍቕዲ 15 ከነንብብ ኢና። ሰበይቲ ዶ ንፍረ ከርሳ ክሳዕ ዘይትራሕርሓሉ ነቲ ዝጠቡ ውላዳ ክትርስዕ ይከኣላ እዩ? ምንም እኳ ንሳተን እንተረስዓ፣ ኣነስ ኣይክርስዓክን እየ። ምንም እኳ ንሳተን እንተረስዓ፣ የሕዋተይ፣ ናይ ኣደ ባህሪ ኩላትና ንፈልጥ ኢና። ኣደ ንውሉዳ ክትሓድግ ፈጺሙ ኣይኮነላን እዩ። ኣደ ንውሉዳ ክትጥንጥን ፈጺሙ ኣይኮነላን እዩ። ገለገለ እዋናት ግን ኣጸጋሚ ሽግር እንተ ደኣ ተረኺቡ፣ ውሉደን ሓዲገን ዝኸዳ ኣዴታት ኣለዋ። ስለዚ እዩ እግዚኣብሔር፣ ምንም እኳ ንሳተን እንተረስዓ፣ ኣነስ ኣይክርስዓክን እየ ኢልዋ። እግዚኣብሔር ይመስገን። ክንቅጽል ኢና ንባብና። እንሆ ኣብ ኢደይ ወቂጠኪ ኣለኹ፣ ቀጥታትኪ ድማ ኩሉ ግዜ ኣብ ቅድሚ ዓይነይ እዩ። ኣብ ኢደይ ወቂጠኪ ኣለኹ፣ ቀጽርታትኪ ድማ ኩሉ ግዜ ኣብ ቅድሚ ዓይነይ እዩ። ካባይ ኣይተኸወልክን፣ ኩሉ ሳዕ እርእየኪ ኣለኹ፣ ኩሉ ሳዕ ይሓስበኪ ኣለኹ፣ ኩሉ ሳዕ ይከታተለኪ ኣለኹ። ኣብ ኢደይ እውን ወቂጠኪ እየ። ስለዚ ከመይ ገይረ ክርስዓኪ? ከመይ ገይረ ክሓድገኪ? ከመይ ገይረ ክጥንጥነኪ? ቀጽል ዳዊት። ውሉድኪ ቀልጢፎም ይመጹ፣ መፍረስትኽን መጥፋእትኽን ይወጹልኪ። ዓይንኺ ቆሊሕ ኣብሊ እሞ ኣብ ዙርያኺ ጠምቲ። መፍረስትኽን መናወጽትኽን ይወጹልኪ ኣለዉ። ጸላእትኺ ኩሎም ይወጹ ኣለዉ። ብዘይ ምኽንያት ዝትንስኣኪ፣ ብዘይ ምኽንያት ዝጻባኣኪ፣ ብዘይ ምኽንያት ናብ ልዕለኺ ዝለዓል ጸላእትኺ ኩሎም እንታይ ይኾኑ ኣለዉ? ይወጹ ኣለዉ፣ ይሰጎም ኣለኹ ይብል ኣሎ እግዚኣብሔር። ቀጽል ዳዊት። ዓይንኺ ቁሊሕ ኣብሊ እሞ ኣብ ዙርያኺ ጠምቲ። ኩላቶም ተኣኻኺቦም ናባኺ ይመጹ ኣለዉ። ኣነ ህያው እየ ይብል እግዚኣብሔር። ንኹሎም ከም ስልማት ክትክደንዮም፣ ከም መርዓት ከኣ ክትውንዘፍዮም ኢኺ። ኣሜን። ካብዚ ዝዓቢ ክቡር ዘረባ ኣሎ? ካብዚ ዝበልጽ ክቡር ነገር ኣሎ? እግዚኣብሔር ንጽዮን ዝብላ ዘሎ፣ ከምቲ ቅድም ኢለ ዝበልክዎ፣ ከይተናወጸት ሃዲኣ ንኣምላኻ ከተምልኽ፣ ከይተናወጸት ሃዲኣ ናብራኣ ክትገብር፣ ከይተናወጸት ሃዲኣ ጉዕዞኣ ክትዛዝም እግዚኣብሔር ምስኣ ምዃኑ ተዛሪብዋ። ዝገርመኩም፣ መጽሓፍ ቅዱስና እንተ ደኣ ገላቢጥና ርኢናዮ፣ ዘናውጹ ነገራት የለውን ኢሉ ኣይምህረናን። ይምህር ዲኾም እዩ? መጽሓፍ ቅዱስ ዘናውጹ ነገራት ፈጺሞም ኣይክገጥሙኻን እዮም ኢሉ ኣይምህርን እዩ። እንታይ ደኣ እዩ ዝብል? ዘናውጽ ነገራት እኳ እንተመጸ፣ ኣነ ምሳኻ እየ እሞ እንታይ ኣይትኹን? ኣይትፍራህ። ሃሌሉያ። ኣነ ምሳኻ እየ እሞ ኣይትሰንብድ፣ ኣነ ምሳኻ እየ እሞ ኣይትጃጁ። ደቂ ቆራሕ እንታይ ድዮም ግዲ ጸልዮም ኣብ መዝሙር 46? ማያት እንተሃመመ፣ ኣኽራናት ብነድሮም እንተንቀጥቀጡ፣ ወሓይዝ እንተተለዓሉ፣ ምድሪ እንተተገልበጠት፣ ጎይታ ሰራዊት ምሳና እዩ፣ ኣምላኽ ያዕቆብ እምባና እዩ። ስለዚ ኣይንፈርሕን። እግዚኣብሔር ይመስገን። ሃሌሉያ። ኣይትፍራሕ እስኪ በሎ ጎንኹም ዘሎ ሰብ። ኣይትፍራሕ፣ እግዚኣብሔር ከም ሓያል ጅግና ምሳኻ እዩ በሎ። ኣሜን። እግዚኣብሔር ከም ሓያል ጅግና ምሳኻ እንተ ደኣ ኮይኑሲ፣ እንታይ እዩ ዘፍርሕ ዘለካ? እንታይ እዩ ዘናውጽ ዘለካ? ንዘፍርሑኻ ከፍርሖም፣ ንዘናውጹኻ ከናውጾም፣ ንዝትንስኡኻ ጸላእትኻ ክሰጎም እግዚኣብሔር ምሳኻ እዩ። ሃሌሉያ። ስለዚ እግዚኣብሔር ንጽዮን እዚ ይብላ ኣሎ። ጽዮን ግን ብጣዕሚ እዩ ዝገርም፣ ብጣዕሚ እዩ ዝገርም። ራሕ ኣቢሉ ሓዲጉኒ፣ ጎይታ ረሲዑኒ ኢላ። እቲ ዘላለማዊ ቅዱስ እግዚኣብሔር ኣምላኽ ብዛዕባ ጽዮን ልዑል ክቡር ሓሳብ ይዛረብ። ጽዮን ብዛዕባኣ ትብሎን ንሳ ትነብሮን ካልእ በበይኑ ናይ ሰማይን ምድርን ርሕቀት ዘለዎ ፍልልይ ኮይኑ። ኣብ ገለገለ እዋን ኣሕዋተይ፣ እግዚኣብሔር ብዛዕባና ዝዛረቦ ካልእ፣ ንሕና ብዛዕባ ርእስና ንብሎን ንነብሮን ካልእ። እግዚኣብሔር ብዛዕባኺ ዝብሎ ካልእ፣ ንስኺ ብዛዕባ ርእስኺ ትሓስብዮ ካልእ። እግዚኣብሔር ንዓኻ ዝብለካ ካልእ፣ ንስኻ ብዛዕባ ርእስኻ ትዛረቦን ትነብሮን ካልእ። ሎሚ እምበኣር እቲ እግዚኣብሔር ብዛዕባና ዝተዛረቦ ክቡር ሓሳብ ክንፈልጥ ኢና። ምስ ፈለጥና ምስ ርእስና ክንዕረቕ ኢና። ምስ ርእስና ምስ ተዓረቕና ድማ ናብራና ኣምላኻዊ ናብራ ክኸውን እዩ። ስብሓት ንሽሙ ይኹን። ናብራይ እስኪ ንበል። ኣምላኻዊ ናብራ ክኸውን እዩ። ሎማዓንቲ እቲ እግዚኣብሔር ዝበለኒ ክቡር ልዑል ሓሳብ ፈሊጠ ንዕኡ ብዘይ ቅድመ ኩነት ተቐቢለ ናብራይ ኩሉ ኣምላኻዊ ናብራ ክሳዕ ዝኸውን፣ ሰማያዊ ናብራ ክሳዕ ዝኸውን ክልወጥ እየ። ኣሜን። ኣሜን። ክብሪ ንጎይታ የሱስ ይኹን። ክብሪ ንጎይታ የሱስ ይኹን። እግዚኣብሔር ይመስገን። ናይ ንስሪ እንቋቑሖስ እንታይ ኢሎም ክዛረቡ ከለዉ ገለ መምህራን መጽሓፍ ቅዱስ ምስ ደርሆ ሓዊሶም ኣንቋቂሖሞ፣ ከምኡ ዝበሃል ኣጫጭሖሞ። እቲ እንቋቑሖ ናይ ንስሪ እንቋቑሖ እዩ። እታ ደርሆ ስለ ዝሓቆፈቶ፣ እታ ደርሆ ስለ ዘጫጭሓቶ፣ ምስተን ናይታ ደርሆ እንቋቑሖ ጫቂት ኮይኑ ተወሊዱ። ንስርነቱ ዘይፈልጥ ንስሪ ስለ ዝኾነ ናብርኡ ኩሉ ናይ ደርሆ ናብራ ኮይኑ፣ ምስተን ደረቡ ጻሕቲሩ እዩ ዝበልዕ፣ ምስተን ደረቡ ፍሒሩ እዩ ዝበልዕ። ልክዕ ከምቲ ደርሆ ትነብሮ ናብራ ይነብር። ንስሪ ዝሰምዓ ድምፂ ግን ኣላቶ ካብ ሰማይ፣ ፍልይቲ ድምፂ። ንሓድሕዶም በታ ድምፂ እቲኣ እዮም ዝፋለጡ። ድንገት ሓደ መዓልቲ ፍልይቲ ድምፂ ካብ ሰማይ ሰሚዑ። ጅን ላዕሊ ገጹ ቆሊሕ እንተበለሲ ከምኡ ንስሪ ኣብ ባይታ ዘይኮነሲ ኣብ ሰማይ እዮም ዘንሳፉ ዘለዉ። ደርሆ ከም ዘይኮነ ተረዲእዎ ነታ ድምፂ ምስ ሰምዐ ነፊሩ ኸይዱ። እግዚኣብሔር ይመስገን። እግዚኣብሔር ዝፀዋዓና ናይ ሰማይ ናብራ ክንነብር፣ ነቲ እግዚኣብሔር ዝበለና ክቡር ሓሳብ ስለ ዘይፈለጥና ግን ናብራና ኩሉ ምድራዊ ኮይኑ ኣሕዋተይ። ሓሳብና ኩሉ ናይ ስጋ ሓሳብ፣ ድልየትና ኩሉ ናይ ምድሪ ድልየት፣ ናብራና ኩሉ ናይ ስጋ ናብራ። ናይ እግዚኣብሔር ቃል ቅድም ጽድቅን መንግስቲ ኣምላኽን ድለዩ፣ ድሓር ኩሉ ክውሰኸልኩም እዩ ዝብል። ነቲ ቅድም ዝግብኦ ነገር ከይነቐድም፣ ነቲ ክቡር ልዑል ሓሳብ ስለ ዘይፈለጥና፣ ነቲ ብድሕሪት ዝመጽእ ነገር ኣቐዲምና ንኸይድ ኣለና። እንታይ ኢሉ እግዚኣብሔር ኣብ ሆሴዕ 7:10 ክዛረብ ከሎ፣ ንህዝበይ ናብቲ ልዕል ዝበለ ቦታ ልዕል ክብል ጸዊዐዮሲ፣ ልቡ ካባይ ስለ ዝኸደዐ ሓደ እኳ ልዕል ዝብል የልቦን ኢሉ። ኣሕዋተይ፣ ኣብቲ ልዑል ስፍራ እግዚኣብሔር ብልዕልና ዝመላለሱ ሰባት ነቲ እግዚኣብሔር ብዛዕባኦም ዝተዛረቦ ክቡር ልዑል ሓሳብ ዝፈለጡ ሰባት ጥራይ እዮም። ሎሚ እግዚኣብሔር ንዓኻን ንዓኽን ንዓይን ዝተዛረበና ክቡር ልዑል ሓሳብ እንተ ደኣ ፈሊጥናዮ፣ ምድራዊ ናብራ ሓዲግና ናይ ሰማይ ናብራ ክንነብር ክንጅምር ኢና። ሃሌሉያ፣ ሃሌሉያ። ኣነስ ክንበል እግዚኣብሔር ዝጸውዓኒ ሰማያዊ ናብራ እምበር ምድራዊ ናብራ ክነብር ኣይኮነን። ኣሜን። ኢየሱስ ክርስቶስ ንዘላለም ጎይታ እዩ። ክብሪ ንጎይታ የሱስ ይኹን። ክብሪ ንጎይታ የሱስ ይኹን። ከምኡውን ኤርምያስ እንተዳሪናዮ ሲ፣ ኤርምያስ ብዛዕባ እግዚኣብሔር ዝብሎ ካልእ፣ ኤርምያስ ድማ ብዛዕባ ርእሱ ዝዛረቦ ካልእ። እግዚኣብሔር ንኤርምያስ እንታይ ኢልዎ? ኤርምያስ፣ ኣቤት፣ ንስኻ ነቢይ ኣህዛብ ክትከውን ኢኻ። ኤርምያስ ከ እንታይ ይብል ነይሩ? ኖ፣ ኣነ ቆልዓ እየ። እወ ቆልዓ ኢኻ። ቆልዓ ምዃንካ ንዓይ ኣይትነግረንን ኢኻ። ቆልዓ ምዃንካ ኣጸቢቐ ይፈልጥ እየ። እንተኾነ ግን ኣነ ምሳኻ እየ እሞ ኣይትፍራህ። ንስኻ ነቢይ ኣህዛብ ኢኻ ኢልዎ። እግዚኣብሔር ይመስገን። እግዚኣብሔር እኮ ኩነታትና ይፈልጥ እዩ ኣሕዋተይ። እግዚኣብሔር ማንነትና ይፈልጥ እዩ። መን ምዃንኪ ይፈልጥ፣ መን ምዃንካ ይፈልጥ፣ መን ምዃነይ እግዚኣብሔር ይፈልጥ እዩ። ብዛዕባ ርእሰይ ክነግሮ ንእግዚኣብሔር ፍጹም ኣየድልየን እዩ። ኣልባብ ዘበለ ኩሉ ቅልዑን ግልጹን እዩ። ካብ እግዚኣብሔር ዝሕባእ ነገር የለን። እግዚኣብሔር ከምታ ዘለናያ እዩ ጸዊዕና። ኣሜን። እግዚኣብሔር እስኪ ንበል። ከምታ ዘለኽዋ ከምኣ ጸዊዕኒ ኣሎ። ኣሜን። ሓደ ነገር ክነግረኩም፣ እግዚኣብሔር ክጽውዓካ ከሎ ሲ ኣባኻ ተኣማሚኑ ይኮነን። ኣብ ገዛ ርእሱ ምሉእ ምትእምማን ስለ ዘለዎ ነቲ ዓቢ ልዑል ክቡር ሓሳብ ጸዊዕካ ኣሎ። ስብሓት ንሽሙ ይኹን። ስብሓት ንሽሙ ይኹን። ሃሌሉያ፣ ሃሌሉያ። ስለዚ ሕቶ እስኪ ክሓተኩም፣ እቲ ኣምላኽ ብዛዕባና ዝተዛረቦ ክቡር ልዑል ሓሳብ ሲ ከመይ ጌርና ኢና ንፈልጦ? ይሓትት እየ ዘለኹ። እግዚኣብሔር ብዛዕባኺ ዝተዛረቦ ክቡር ልዑል ሓሳብ ሲ ከመይ ጌርካ ትፈልጦ? ኣሜን። ካብ ቃሉ ኢና ንፈልጦ። እግዚኣብሔር ይመስገን። እቲ እግዚኣብሔር ብዛዕባና ዝተዛረቦ ክቡር ልዑል ሓሳብ ካብ ቃል ኣምላኽ ኢና ንፈልጦ። ኣብ መጽሓፍ ቅዱስና ዝገርመኩም 350 ዝኸውን ንነፍሲ ወከፍ ኣማኒ ክርስትያን ዘገልግል ቃል ተስፋ ተጻሒፉ ኣሎ። ንዓይ ንበይነይ 350 ኣለኒ፣ ንዳዊት ንበይኑ 350 ኣለዎ፣ ንዘለኣለም ንበይኑ 350 ኣለዎ፣ ንኢሳያስ ንበይኑ 350 ኣለዎ፣ ንኹላትና ነንበይንና 350 ዝኸውን እግዚኣብሔር ብዛዕባና ዝተዛረቦ ልዑል ክቡር ሓሳብ ኣሎ። እሞ ኸ ደኣ ካብዘን 350ሲ ክንደይ ኢና ንፈልጥ? ክንደይ ንፈልጥ? ሓንቲ እስኪ ዘክረኒ ዳዊት፣ ካብዘን 350 እግዚኣብሔር ብዛዕባኻ ዝተዛረቦ። ኣይትፍራሕ፣ ኣይትሸበር፣ ኣብ ትኸዶ ዘበለ ኩሉ ምሳኻ እየ። ኣሜን። ኣይትፍራሕ፣ ኣይትሸበር፣ ኣብ ትኸዶ ዘበለ ኩሉ ምሳኻ እየ። ዘፍርሕ ነገራት ክመጸካ ከሎ፣ እዚ ቃል እዚ ኣብ ልብኻ እንተ ደኣ ጸኒሑ፣ ንዕኡ ኢኻ መዲቴት ትገብሮ፣ ንዕኡ ኢኻ ተውጽኦ። ኖ፣ እግዚኣብሔር ከምዚ ኢሉኒ። ኣገልጋሊ ኤልያስ ድዩ ገሓዚ? ሓደ መዓልቲ ኣዝዮም ብዙሓት ብቕድሚኡ ሰራዊት ክመጹ ምስ ረኣየ እንታይ ኮይኑ? ፈሪሑ። ፈሪሑ ንጎይትኡ ከይዱ ምስ ተዛረቦ፣ እቲ ጎይትኡ ሓንቲ ነገር ይጸሊ እዩ። እግዚኣብሔር ብዛዕባኡ ዝበሎ ነገር ዘይምፍላጡ የዒንቱ ክኽፈት ጸልየሉ። ወኣምላኽ የዒንቲ እዚ ጎበዝ እዚ ክትከፍት እጽሊ ኣለኹ። ቃል ኣምላኽ እንታይ ይብል ኣብ መዝሙር 46? ዝፍቀድ ሰራዊት ዘይኮነሲ ዝስፈር ሰራዊት እንተመጸ ኣይፈርህን እየ። ኲናት እንተዝለዓለኒ እምነት ኣሎኒ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ እዩ። ሃሌሉያ፣ ሃሌሉያ። የሕዋተይ፣ ዝስፈር ሰራዊት መጺኡና ኣይፈልጥን እዩ፣ ዝፍቀድ እንተዘይኮይኑ። ዝስፈር ሰራዊት እንተመጸካ እውን እግዚኣብሔር ከም ሓያል ጅግና ምሳኻ እዩ። መን እዩ ብርትዖ እሞ ንእግዚኣብሔር የሕዋተይ? መን እዩ ዘሕምቖ ንእግዚኣብሔር? መን እዩ ዝሕይሎ ንእግዚኣብሔር? ሃሌሉያ፣ ሃሌሉያ። እግዚኣብሔር ኣብ ልዕሊ ኩሉ ማዕበላት ባሕሪ ስልጡን። እግዚኣብሔር ኣብ ሰማይ ስልጡን። እግዚኣብሔር ኣብ ምድሪ ስልጡን። እግዚኣብሔር ኣብ ትሕቲ ምድሪ ስልጡን። ሃሌሉያ፣ እግዚኣብሔር ይመስገን። ስለዚ ቃል ክህልወና ኣለዎ ኣሕዋተይ። ቶማስ፣ እስኪ ካልእ ኣዘክረኒ ሓንቲ እግዚኣብሔር ብዛዕባኻ ዝተዛረቦ። ናይ ዳዊት እያ መጺኣትሉ። ክብሪ ንጎይታ የሱስ ይኹን። ዘፍርሕ ነገር እንተመጸ እግዚኣብሔር ምሳኻ ምህላው ምፍላጥ ዓቢ ነገር እዩ። ዘላለም ሃብ። እቲ ኣነ ዝሓስበልኩም ሓሳብ ሓሳብ ሰናይን ጽቡቕን እዩ፣ መፈጸምታን ተስፋን ድማ ኣለዎ። እቲ ኣነ ዝሓስበልኩም ሓሳብ ሓሳብ ጽቡቕን ሓሳብ ሰናይን መፈጸምታን ተስፋን ዘለዎ እዩ። እግዚኣብሔር ይመስገን። እግዚኣብሔር ሰናይ ነገር እዩ ዝሓስበልኩም ኣሕዋተይ። እግዚኣብሔር ጽቡቕ ነገር እዩ ዝሓስበልና። ሃሌሉያ። ስለዚ ኢሉ ናይ እግዚኣብሔር ቃል፣ ቃል ክርስቶስ ብኹሉ ጥበብ እንታይ መሊኡ ይሕደርኩም። ቆሎሴ 3:16። ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ቅዱሳን የሕዋት፣ እግዚኣብሔር ዝተዛረበና ክቡር ልዑል ሓሳብ ክንፈልጦ ቃል ክርስቶስ ክህልወና ክኽእል ኣለዎ። ቃል እግዚኣብሔር ክንምገብ ክንክእል ኣሎና። ቃል እግዚኣብሔር ክንበልዕ ክንክእል ኣሎና። ኤርምያስ ከምኡ ኢሉ፣ "ወእግዚኣብሔር ጎይታ ሰራዊት ብስምካ ተሰሚዐ እሞ ቃላትካ ምስ ረኸብክዎ በላዕክዎ፣ ቃላትካ ድማ ሓጎሰይን ፍስሃ ልብን ኮነኒ" ኢሉ። እግዚኣብሔር ይመስገን። እግዚኣብሔር ይመስገን። ክብሪ ንጎይታ የሱስ ይኹን። የሕዋተይ ኣይንደናገር፣ ብእንጌራ ጥራይ ኣይኮንናን ንነብር። ብዙሕ ኢና ተደናጊርና። ክንዛረቦ ቀሊል እዩ፣ ትንነብሮ ናብራ ግን ካልእ እዩ። ብእንጌራ ጥራይ ኣይኮንናን ንነብር። ነፍሲ ወከፍ ኣብዚ ቤት እዚ ዘሎ ኣማኒ እንጌራ ክረክብ ዝኸፍሎ ዋጋ መዳርግቲ የብሉን። እንጌራ ንምምጻእ ዝኸፍሎ ዋጋን ጻዕርን መዳርግቲ የብሉን። ንስግኡ ክምግብ፣ መንፈስካ ከይምገብን። ስጋና በያይነቱ ይበልዕ ኣሎ፣ መንፈስና ኸ? በያይነቱ ንምምጻእ ቀትርን ለይትን ትሰርሕ ኣለኻ፣ ትጽዕር፣ ጽቡቕ። ንመንፈስካ ኸ? መንፈስና ናይ እግዚኣብሔር ቃል እዩ ዝምገብ ኣሕዋተይ። ስጋና ድማ ምድራዊ ነገር፣ ምድራዊ ስጋ ይበልዕ። ነፍስና ኸ? ነፍስና ኸ እንታይ ትምገብ? ነፍስና ድማ ሰማያዊ ነገር ይብለኒ ኣሎ ዳዊት። ብርግጽ ከምኡ እዩ። ቃል ብቓሉ ግን ነፍሲ ፍልጠት እያ ትምገብ። ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን እዩ። ፍልጠት የናግፍ እዩ ኣሕዋተይ። ዘይምፍላጥ ድማ ክትማረኽ ይገብረካ። እቲ ንስሪ ንስሪ ምዃኑ ይፈልጥን እዩ ነይሩ፣ ምስተን ደርሆ ተማሪኹ ይነብር ነይሩ። ንስሪ ምዃኑ ምስ ፈለጠ ግን ተናጊፉ በሪሩ ኸይዱ። ሎሚ በሪርካ ክትከይድ ኢኻ። ሃሌሉያ። ናይ እግዚኣብሔር ቃል ክመጽእ እዩ፣ ምንጋፍ ክኾነልካ እዩ። ክትበርር ኢኻ። ሃሌሉያ። ክትበርር ኢኺ። ሃሌሉያ። ኣሜን ኣሜን ዶ? ክብሪ ንጎይታ የሱስ ይኹን። ስለዚ ፍልጠት ዘናግፍ ካብ ኮነ ናይ እግዚኣብሔር ቃል ክንበልዕ፣ ናይ እግዚኣብሔር ቃል ከነኳማስዕ፣ ናይ እግዚኣብሔር ቃል ክንፈልጥ ግድና። እግዚኣብሔር ይመስገን። ኣሜን ኣሜን። ክብሪ ንጎይታ የሱስ ክርስቶስ ይኹን። ኣዋ። ስለዚ ጽዮን እግዚኣብሔር ብዛዕባኣ ዝተዛረቦ ክቡር ነገር ስለ ዘይፈለጠት ወይ እውን ከተስተውዕል ስለ ዘይከኣለት ናብ ምድንጋር ኣትያ። ሎሚ ድማ ንሕና ልክዕ ከምኡ እግዚኣብሔር ብዛዕባና ዝተዛረቦ ነገር እንተይ ዘይፈሊጥና ናብ ምድንጋር ኢና ንኣቱ። ናብራና ኩሉ ድማ ናይ ክሳራ ናብራ ይኸውን። እግዚኣብሔር ሎሚ ካብ ናይ ክሳራ ናብራ ከውፅኣና እዩ። ኣሜን። ትማሊ ቅድሚ ትማሊ ዝኸሰርናዮ ሓሰኻን ጎደቦን ዝበልዕዎን መዓልትታትናን ዓመታትናን እግዚኣብሔር ሎሚ ከክሕሰና እዩ። ስብሓት ንሽሙ ይኹን። ኣሜን ዶ? ኣሜን ዶ? እግዚኣብሔር ንዓኻ ዝበሎ እንተ ደኣ ፈሊጥካ ኣይትደናገርን ኢኻ። ናብራኻ ኩሉ ናይ ዓወት ናብራ ይኸውን። እግዚኣብሔር ይመስገን። ስለዚ ከም ጽዮን እግዚኣብሔር ሓዲግኒ፣ ጎይታ ረሲዕኒ ከይንብልሲ ነቲ ኣምላኽ ብዛዕባና ዝተዛረቦ ክቡር ሓሳብ ክንፈልጦ ኣለና። እግዚኣብሔር ይመስገን። ሕቶት ወስኩ ጎንኹም ዘሎ ሰብ ኣሕዋተይ፣ ኣምላኽ ብዛዕባኻ ዝተዛረቦ ክቡር ነገርሲ ትፈልጦ ዶ ትኸውን እስኪ በሎ። ንዓይ እውን በሉ። የሱስ ክርስቶስ ጎይታ እዩ። እያ እግዚኣብሔር ብዛዕባይ ክቡር ነገር ተዛሪቡ ኣሎ። ሃሌሉያ። ናይ ማንም ሰብ ምስክር ኣየድልየንን። ምስክረይ ቃል ኣምላኽ እዩ። ሃሌሉያ። ናይ ማንም ሰብ ምስክር ኣየድልየኩምን። ምስክርኩም ቃል ኣምላኽ እዩ። ሃሌሉያ። ንስኻትኩም ከምቲ ቃል ኣምላኽ ዝበለኩም ከምኡ ኢኹም። ሃሌሉያ። ኣነ ከምቲ ቃል ኣምላኽ ዝበለኒ ከምኡ እየ። ሃሌሉያ። ስብሓት ንሽሙ ይኹን። ስብሓት ንሽሙ ይኹን። ነዚ ከምቲ ዝግባእ ገይሩ ዝተረድአ ናይ ኣምላኽ ሰብ ዳዊት እንታይ ኢሉ? ካብ ኣእላፋት ወርቅን ብሩርንሲ ሕጊ ኣፍካ ይሕሸኒ ኢሉ። እግዚኣብሔር ይመስገን። ዝሓለፈ እዋን ሓውና ሰብከና ከሎ እዚ ኣንታ ሕሸኩም እናበለ ሰብከና ነይሩ። እግዚኣብሔር ይባረክ። ኣሜን። ኣንታ ሕሸኩም እናበለ ሰብከና ነይሩ። ነቲ ዝሕሸና የርእየና ነይሩ። እግዚኣብሔር ይባርኮ። ሎሚ ድማ እቲ ዝሕሸና ክንፈልጥ እግዚኣብሔር ጥበብን ምስትውዓልን ይሃበና። እቲ ዝሕሸኪ ክትፈልጢ፣ እቲ ዝሕሸካ ክትፈልጥ። እስከ ሓቂ ንዛረብ፣ እንታይ እዩ ዝሕሸና ሎሚ? ናይ ዳዊት ጸሎት ብጽጹይ ልብና ንጽልዮ ዶ ንኸውን? ብዘይ ምድንጋር፣ ብጽሩይ ልቢ ማለጥና ኮይኑ፣ ወርቅን ብሩርን ኣየድልየንን፣ ካብ ወርቅን ብሩርን ሕጊ ኣፍካ ሕሸኒ፣ ንሱ ካልኣዊ፣ እቲ ግን ቀዳማዊ እዩ ዶ ንብል ንኸውን? ነቲ ክቅድም ዝግብኦ ኣቐዲምና፣ ነቲ ክስዕብ ዝግብኦ ነገራት ከነሰብ ድልዋት ዶ ኣለና ኣሕዋተይ? እግዚኣብሔር እዚ እዩ ዝደልየና ዘሎ። እቲ ምድራዊ በረኸትሲ ባዕላ ሂብሃና እያ ኣሜሪካ። ንምድራዊ በረኸት ንጽልየሉ ወላ ሓንቲ ነገር የለን። ኣሎ ድዩ? ከም ምህላው ኣሎ። ምኽንያቱ ሙሉእ በረኸት እውን ኣይኮነን። እቲ 100 ከዓበት ደይብሉ በረኸት እዩ። ይመጽእ ሰላም የለን፣ ይመጽእ ሓጎስ የለን፣ ይመጽእ ቅሳነት የለን፣ ይመጽእ ብዙሕ ነገራት የለን። እቲ ናይ እግዚኣብሔር በረኸት ግን ምስ 100 ከዓበት እዩ። ሰላም ኣለዎ፣ ሓጎስ ኣለዎ፣ ፍቕሪ ኣለዎ፣ ህድኣት ኣለዎ፣ ሰሓቕ ኣለዎ፣ ኩሉ ነገር ኣለዎ። ስለዚ እግዚኣብሔር ይመስገን። ካብ ኣእላፋት ወርቅን ብሩርን እስኪ ንበል፣ ሕጊ ኣፍካ ይሕሸኒ። እግዚኣብሔር ይመስገን። ስለዚ እቶም ኣምላኽ ብዛዕባኦም ዝተዛረቦ ክቡር ልዑል ሓሳብ ፈሊጦም ብዘይ ቅድመ ኩነት ዝተቐበልዎ ሰባት ቀዳማይ ኣብ እምነት ጽኑዓት ይኾኑ። ኣብ እምነት እንታይ ይኾኑ? ጽኑዓት ይኾኑ። ናይ እምነት ጀጋኑ ተባሂሎም ድማ ይፍለጡ። ሎሚ እግዚኣብሔር ናይ እምነት ጅግና ክትከውን ይደልየካ ኣሎ ሓወይ። ናይ እምነት ጀጋኑ ክንከውን እግዚኣብሔር ይደልየና ኣሎ። ኢሳያስ 7 ፍቕዲ 9 እንታይ ኢሉ? ብሓቂ እንተይዘይኣሚንኩም ኣይትጸንዑን ኢኹም ኢሉ። ቅዱሳን ኣሕዋተይ፣ ኣብ ጎይታ ክንጸንዕ ብእምነት ክንብርትዕ ከድልየና እዩ። ዘለናዮ ዘመን ፈታኒ ዘመን፣ ክፉእ ዘመን እዩ። ስለዚ ንእምነትና ኣጽኒዕና ከይተነቓነቕና ደው ኢልና ክንጸንዕ ክንክእል ብእምነት ብርቱዓት ምዃን ከድልየና እዩ። ብእምነት ክንብርትዕ እንድሕር ኮይኑ ድማ እንታይ ከድልየና እዩ? እቲ እግዚኣብሔር ብዛዕባና ዝተዛረቦ ልዑል ሓሳብ ምፍላጥ ከድልየና እዩ። ከመይሲ እምነት ካብ ምስማዕ፣ ምስማዕ ድማ ካብ ቃል ክርስቶስ። ብዘይ ቃል ኣምላኽ ብእምነት ሓያል ክትከውን ኣይከኣልን እዩ። ብዘይ ቃል ኣምላኽ ብእምነት ብርቱዕ ክትከውን ኣይከኣልን እዩ። ኣብ ገለ እዋን እግዚኣብሔር እንተፈቐዶ ክንምሃር ኢና። እምነት ትዓቢ እያ፣ እምነት ትጎድል እያ፣ እምነት ድማ ትጠፍእ እያ። እምነት ንኽትዓቢ ናታ መሳርሒ ኣለዋ። ንእምነት ዘጉድሉ ናታ ጸላእቲ ኣለዉ። ንእምነት ዘብርስዋ እውን ናታ ነገር ኣሎ። ኣብ ካልእ ኣጋጣሚ ክንሪኦ ኢና። ንእምነት ከበርትዓ ዝኽእል ካብቲ ብዙሕ መሳርሒ ሓደ ግን ቃል ኣምላኽ። ስለዚ ናይ እግዚኣብሔር ቃል እንድሕር ደየልዩ ውሽጥኻ ብእምነት ክትሕይል፣ ብእምነት ክትብርትዕ ኣይትኽእልን ኢኻ፣ ኣይትጸንዕን። ንፋስ ምምጽኡ ይተርፎን እዩ፣ ማዕበል ምምጽኡ ኣይተርፎን እዩ። ቅድም ኢልና ኣለና፣ ዘናውጹ ነገራት የለውን ማለት ኣይኮኑን። ዘናውጹ ነገራት ኣለዉ። እንተኾነ ኣብ እምነት እንድሕር ዘይጸኒዕካ ተናዊጽካ ምስኦም ትኸይድ። ኣብ እምነት እንድሕር ኣሊኻ ግና ከምታ ንዘለኣለም ብዘይ ምንዋጽ ጸኒዓ ትነብር ከረን ጽዮን፣ ንስኻ እውን ልክዕ ከምኣ ትኸውን። እግዚኣብሔር ይመስገን። ኣሜን። ኣብዚ ከም ምሳሌ ክንወስዶ እንኽእል ሓደ ኣብርሃም እዩ። እግዚኣብሔር ንኣብርሃም ክጽውዖ ከሎ ኣብ ዘፍጥረት 12 ካብ 1 ክሳዕ 3 እንታይ ኢልዎ? ካብ ምድርኻ፣ ካብ ኣዝማድካ፣ ካብ እንዳ ኣቦኻ ኣነ ናብ ዘርእየካ ኣቢልካ እንታይ ግበር? ውጻእ። ሰለስተ ነገራት ተዛሪብዎ ኣብዚ እግዚኣብሔር። ካብ ምድርኻ፣ ካብ ኣዝማድካ፣ ካብ እንዳ ኣቦኻ ውጻእ። ናብቲ ኣነ ዘርእየካ ኣቢልካ ኪድ። እግዚኣብሔር ካብ ኩነታትና ኣውፂኡ ናብቲ ንሱ ዝመርሓና ከእትወና ኢሎም መዓንቲ ኣሕዋተይ። ኣሜን። እግዚኣብሔር ካብ ኩነታትናን ማንነትናን ናብራናን ኣውፂኡ ናብቲ ንሱ ዝደለዮ ከእትወና እዩ። ስብሓት ንሽሙ ይኹን። እዚ እግዚኣብሔር ኣብ ብሉይ ኪዳን ንኣብርሃም ዝተዛረቦ ምስ ሓድሽ ኪዳን ኣወዳዲርና እንተ ደኣ ርኢናዮ፣ ምስቲ መድሓኒናን ጎይታናን የሱስ ክርስቶስ ዝተዛረቦ እዩ ዝዛመድ። ክስዕበኒ ዝደሊ መስቀሉ ኣልዒሉ ነገር ኩሉ ቀቢጹ ይስዓበኒ። ኣና ድማ ዋጋ ምስዓቡ ዓስቡ ክህቦ ኢሉ። እግዚኣብሔር ይመስገን። ልክዕ ከምቲ ንኣብርሃም ማለት እዩ። ኣብርሃም ሓራይ ኢሉ ወፂኡ ምስ ተኣዘዘ፣ ክባርኸካ እየ፣ ንዓቢ ህዝቢ ክገብረካ እየ፣ ዓሌታት ኩላ ምድሪ ብኣኻ ክባረኹ እዮም። ዝባረኽካዮ ብሩኽ፣ ዝረገምካዮ ርጉም ክኸውን ኢልዎ። ካብዚ ፍልይ ዝበለ ድማ እግዚኣብሔር መቸም ጥበበኛ ኣምላኽ እንዲ፣ ብቐትርን ብለይትን ዝፍትን ጸላኢ ከም ዘለዎ ፈሊጡ ሲ፣ ዘርእኻ ከም ከዋኽብቲ ሰማይ፣ ከም ሑጻ ምድሪ ክገብሮ ኢልዎ። የሕዋተይ፣ ዘይድቅስ፣ ብለይትን ቀትርን ዝጻባእ ዝፍትን ጸላኢ እዩ ዘለና። ኣብርሃም እምበኣር ነዚ ተስፋ እዚ ሒዙ 25 ዓመት እዩ ተጸብዩ። ዘናውጽ ነገራት እናሃለወ ከይተናወጸ፣ ዘፍርሕ ነገር እናሃለወ ከይፈርሐ፣ ዘሰንብድ ነገር እናሃለወ ከይሰንበደ። ጸላኢ ምሸት እንተፈቲንዎ እንታይ እዩ ዝገብሮ ኢለኩም ሓደ ግዜ? ደቂሱ ከሎ መጺኡ እንተ ደኣ ፈቲንዎ፣ ኣብርሃም፣ እግዚኣብሄር ከምዚ ኢልካ፣ ንስኻ ግን ሓደ ይብልካን እንተ ኢልዎ ሲ፣ ሓቅኻ ዶ ብሎ ኸውን? ንዓናይ ውጻእ ንደገ እዩ ዝብሎ። ረእዮም ነቶም ከዋኽብቲ። ዘረእይ ልክዕ ከምኡ እዩ። ሃሌሉያ። ኣሜን። ቀትሪ እንዳሰርሐ እንድሕር ፈቲንዎ ኸ? ዓሚኹ እዩ ዘርእዮ። እግዚኣብሄር ይመስገን። ሃሌሉያ። ትርእዮ ዶ ኣለኻ እዩ ዝብሎ። ኣሜን። ስለዚ ነቲ ብቐትርን ብለይትን ዝፍትን ጸላኢና ስዒርና ነቲ ኣምላኽ ዝሃበና ተስፋ ክንወርስ እንተ ደኣ ኮይኑ፣ እግዚኣብሄር ብዛዕባና ዝተዛረቦ ልዑል ክቡር ሓሳብ ኣጽኒዕና ምሓዝ ከድልየና እዩ። ነቲ ኣምላኽ ዝበለካ እስኪ ኣጽኒዕካ ሓዞ በሎ። ነቲ እግዚኣብሄር ዝተዛረበካ ኣጽኒዕካ ሓዞ። ኣሜን። ስለዚ እንተ ደኣ ሓቲትና፣ ኣብርሃም ምስጢር ጽንዓት ናይ እምነቱ እንታይ ኢልና እንተ ደኣ ሓቲትና፣ ነቲ እግዚኣብሄር ዝተዛረቦ ኣብ ቅድሚኡ ስለ ዘንበሮ፣ መዓልትን ለይትን ብእኡ ይሓስብ፣ ንዕኡ የስተንትን ስለ ዝነበረ፣ ንኣምላኽ ክብሪ እናሃበ ንምእማን እኳ ደኣ በርቲዑ እምበር ኣይደኸመን። ሮሜ 4 ካብ 16 ክሳብ 20 ከምኡ ይብለና። ኣብርሃም ድማ ንኣምላኽ ክብሪ እናሃበ ንምእማን እንታይ ገበረ? በርትዐ። ሃለሉያ፣ ሃለሉያ። ስለዚ እግዚኣብሄር ይመስገን ኣሕዋተይ። ምንም ንሪኦ ንፋስ ኣይህሉን ይኸውን፣ ምንም ንሪኦ ደበና ኣይህሉን ይኸውን። እግዚኣብሄር ዝተዛረበና ካልእ፣ እቲ ንሕና ንሓልፎ ዘለና ድማ ካልእ ይህሉ ይኸውን ኣብ ህይወት። ነገር ግን እግዚኣብሄር ተዛሪቡ ዝገብር፣ ኣሚሙ ዝፍጽም፣ ዘይሕሱ፣ ዘይጠዓስ፣ ኣብ ቃሉ ጸኒዑ ዝነብር ኣምላኽ ምዃኑ ፈሊጥና፣ ንዕኡ ኣጽኒዕና ንሓዞ፣ እግዚኣብሄር ዝበለና ክንወርስ ኢና። ኣሜን። ኣሜን ዶ? ክብሪ ንጎይታ የሱስ ይኹን። ስለዚ ኣብርሃም እዚ እዩ ነይሩ። ኣብ ቅድሚኡ እግዚኣብሄር ዝተዛረቦ ቃል እርኢ ነይሩ። እግዚኣብሄር ይመስገን። ሎሚ ኸ ንስኻ እንታይ ትርኢ ኣለኻ? ሎሚ ኸ ንስኺ እንታይ ትርኢ ኣለኺ? ክንርኢ እኮ ቃል ክህልወና ኣለዎ ኣሕዋተይ። ሆሴዕ 14:2 እንታይ ኢሉ? ምሳኻትኩም ቃል ተማልኡ። ምሳኻትኩም እንታይ? ቃል ኣምላኽ ተማልኡ። ቃል ኣምላኽ እንድሕር ዘይብልካ ራእይ የብልካን። ራእይ እንድሕር ዘይብልካ፣ ትብርትዕ ዶ ትኸውን እታ ትግርኛ? እሞ ከውፅኣ? እቲ ራእይ ዘይብሉ ህዝቢ ንሱ ስዲ ማለት ቀይዲ በተኽ ኢኻ ትኸውን። መእሰሪ ዘይብሉ ህይወት። ብዝደለኻዮ ትኣቱ ትወፅእ፣ ከም ዝደለኻዮ ትነብር። የለን ራእይ፣ የለን ቃል ኣምላኽ፣ ትሪኦ ነገር የለን። ኣብርሃም ኣብ ገለ እዋን ሸተት ኢሉ ነይሩ እንዲ? ኖ ኢልዎ እግዚኣብሄር። ኣብርሃም፣ ኣነ እቲ ኩሉ ዝኽእል ኣምላኽ እየ። ዓስብኻ ኣዝዩ ክበዝሕ እሞ ኣይትፍራህ። ዋልታኻ ኣነ እየ። ኣብ ቅድመይ ደኣ ተመላለስ። የሕዋተይ፣ ቃል እንድሕር ዘይብልና ኣብ ቅድሚ ኣምላኽ ምምልላስ ከሸግረና እዩ። ምምልላስና ኣብ ቅድሚ ሰብ እዩ ክኸውን። ኣብ ቅድሚ መን ንመላለስ ንህሉ ሎሚ? ወኣምላኽ እስኪ ንበል። ኣብ ቅድሜኻ ክመላለስ ክትረድኣኒ እጽሊ ኣለኹ። ኣሜን። እግዚኣብሔር ይመስገን። ካልእ ሚሳቅ፣ ሲድራቅ፣ ዓብደኔጎ እንተ ደኣ ርኢናዮም፣ ናብቲ ጉሁር እቶን ሓዊ ክድርበዩ ከለዉ ዝተዛረብዎ ዘረባ ብጣዕሚ እዩ ዝገርመኒ። ንኣይ እንተይዘይሰጊድኩም ናብዚ ትርእይዎ ዘለኹም ጉሁር እቶን ሓዊ ክትድርበዩ ኢኹም ምስ ተባህሉ እንታይ ኢሎም መሊሶምሉ? እግዚኣብሔር ኣምላኽና ካብ ኢድካን ካብቲ ዳሊኻዮ ዘለኻ ናይ ጥፋት ሓዊ ከናግፈና እዩ። ንኣኻ እንታይ ኣይንገብርን? ኣይንሰግድን። ከመይ ዝበለ ጽንዓት እዩ! ከመይ ዝበለ እምነት እዩ! ስቕ ኢልካ ዶ መጽእ መስለኩም እዚ? ኣይመጽእን እዩ። የሕዋተይ፣ ሚሳቅ ሲድራቅ ዓብደኔጎ እውን እንተ ደኣ ርኢናዮም ናይ እምነቶም ናይ ጽንዓት ሚስጥር ቃል ኣምላኽ እዩ ነይሩ። ኣብ ውሽጦም ሓደ ቃል ነይሩ። እቲ ውሽጦም ዝነበረ ቃል እንታይ ኮይኑ ይስምዓኩም? መን ይነግረኒ? ኣቤት። ንኣምላኽካ ስገድ። ሓቂ፣ ንኣምላኽካ ጥራይ ስገድ ጽሑፍ እዩ። እዚ ቃል እዚ ውሽጦም ነይሩ። ተወሳኺ ግን ካልእ ቃል እውን ነይሩ። ምኽንያቱ ንኣኻ ንሕና እንታይ ንገብርን ኢና? ኣይንሰግድን ኢና። ኣምላኽና ካባኻ ከናግፈና ይኽእል እዩ። ኣርባዕተ ነጥቢ። ኢሳያስ 43 ኣብ ልቦም ነይራ፣ ኣብ ውሽጦም ነይራ። ተበጀካዮ እሞ ኣይትፍራህ፣ ብስምካ ጸዋዕኩኻ፣ ንስኻ ናተይ ኢኻ። ብሓዊ ክትሓልፍ ኣይከንድደካን፣ ሃልሃልታ ኣይክህምኸካን፣ ወሓይዝ ኣይከጥፍኣካን፣ ማያት ኣየጥሕለካን እዩ ዝብል ዘላለማዊ ክቡር ልዑል ሓሳብ ኣብ ውሽጦም ነይሩ። እግዚኣብሔር ይመስገን። ኣሜን። ነዚ ቃል እዚ ምስ ዘከሩ ኣብ እምነት ክጸንዑ ገይርዎም። ተወሲኾም ዝተዛረብዎ ዘረባ ተስፋ መታን ክቆርጽ እዩ። ዋላ እኳ ከድሕነና እንተ ዘይፈተወ ንሕና ንዓኻ ኣይንሰግድን ኢና። ደሓር ንጉስ እንታይ ኢሉ? ነቲ ተዳልዩ ዝነበረ ሓዊ ሸውዓተ ዕጽፊ ወስኹሉ። ትሪኦ ነገር ፈታኒ እዩ። ትሰምዖ ነገር ፈታኒ እዩ። መድሓኒና የሱስ ክርስቶስ ነዚ ምኽንያት እዚ እዩ ብትርእይዎን ብትሰምዕዎ እንታይ ግበሩ? ተጠንቀቁ ዝበለ። ሚሳቅ ሲድራቅ ዓብደኔጎ እንታይ እዮም ዝርእዩ ዘለዉ እንተ ደኣ ኢልና፣ እቲ ሓዊ ሸውዓተ ዕጽፊ ክነድድ ከሎ ካብ ንጉስ ተወሳኺ ናይ ጥፍኣት ድምፂ፣ ናይ ጥፍኣት ቃል ክወፅእ ከሎ ድማ ይሰምዑ ኣለዉ። ንድምፁ ኣእዛኖም ስለ ዝጸመማ፣ ንምስልታቱ የዒንቶም ስለ ዝዓወራ፣ ነቲ ውሽጦም ዘሎ ቃል ኣምላኽ ጥራይ ይሰምዑ ስለ ዝነበሩ ኣብ እምነት ክጸንዑ ክኢሎም። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። ከመይሲ እምነት ብምርኣይ ኣይኮነትን። ነቲ ዙርያኻ ዘሎ ነገር ክሒድካ ነቲ እግዚኣብሔር ብዛዕባኻ ዝተዛረቦ ቃል ኣሚንካ ደው ክትብል ቀሊል ነገር ኣይኮነን ኣሕዋተይ። ወኣምላኽ እስኪ ንበል። ኣብዛ ሰዓት እዚኣ ንድምፂ ሰይጣን ኣእዛነይ ከጽምም፣ ንስእልታት ዲያብሎስ የዒንተይ ከዐውር ክትረድኣኒ እጽሊ ኣለኹ። ኣሜን። እግዚኣብሔር ይመስገን። ብድሕሪ እግዚኣብሔር ተበጅይዎም፣ ኣሲርኩም ደርብይዎም ተባሂሎም ተደርብዮም። እቶም ደርበይቶም ክጠፍኡ ከለዉ ንሳቶም ግና እግዚኣብሔር ይመስገን ድሒኖም። ክብሪ ንጎይታ የሱስ ይኹን። ክብሪ ንጎይታ የሱስ ይኹን። ተኣምራት ዝውለድ ካብ ሽግር እዩ። ተኣምራት ዝመጽእ ኣብ ጸበባ እዩ። እግዚኣብሔር ተኣምራት ኣብ ህይወትና ዝገብር ኣብ ጸበባ ምስ ኣተና፣ ኣብ መከራ ምስ ኣተና፣ ኣብ ሽግር ምስ ኣተና እዩ። ተኣምራት ስቕ ኢልካ ኣይውለድን እዩ ኣሕዋተይ። ተኣምራት ስቕ ኢልካ ኣይመጽእን እዩ። እግዚኣብሔር ክብሩ ብኣኻ መታን ክገልጽ ከምዚ ዓይነት ነገራት የርእየካ። እዚ ኩሉ ዓይነት ምእማን እግዚኣብሔር ጸማም ስለ ዝኾነ ኣይኮነን ዘየናገፎም ኣብቲ እዋን እቲ። ከምኡ ዓይነት እምነት ሲ ኣነ ይረኣኹም ከም ናይ በዓል ሚሳቅ ሲድራቅ ዓብደኔጎ። እግዚኣብሔር ግን ኣስቅጥ ኣቢሉ እሰርዎም ስቕ፣ ሓዝዎም ስቕ፣ ደርብይዎም ስቕ። ኣበይ ዳ ኣሎ ኣምላኽካ እንተበልዎም ሲ እንታይ እዮም ክብሉ? ምሳይ ድርበ። ሃሌሉያ ኣሜን። ምስኦም ተደርብዩ እግዚኣብሔር ይመስገን። ሓይሊ ሓዊ ከጥፍእ ዝኽእል ኣምላኽ ምሳኻ ኣሎ። ሃሌሉያ። ንሱ ክፍተን ከሎ ተሰቂዩ እዩ እሞ ነቶም ዝፍተኑ ዘበሉ ኩሎም ክረድኦም ይከኣሎ እዩ። ሃሌሉያ። ካብ ፈተናኻ ናይ እግዚኣብሔር ተኣምራት ክነትዓልካ እዩ በልዎ ብጎንኹም ዘሎ ሰብ። ካብ መከራኻ ሽግር ክውለድ እግዚኣብሔር ይመስገን። ኣሜን። ኣይንፍራሕ ኣሕዋተይ፣ ኣይንሰንብድ። እግዚኣብሔር ከም ሓያል ጅግና ምሳና እዩ። እግዚኣብሔር ምስኦም ምህላው ስለ ዝፈለጡ ኣይፈርሑን። ናይ እግዚኣብሔር ተኣምራት ድማ ብዓይኖም ሪኦም። ንሳቶም ተደርብዮም፣ ጸላእቶም ተለቑሚጾም። ሃሌሉያ። ክብሪ ንየሱስ ይኹን። ስለዚ እቶም ናይ እግዚኣብሔር ልዑል ሓሳብ ፈሊጦም ብዘይ ቅድመ ኩነት ዝተቐበሉ ሰባት ንሳቶም ኣብ እምነት እንታይ እዮም ዝኾኑ? ጽኑዓት እዮም ዝኾኑ። ስለዚ ነቲ እግዚኣብሔር ዝተዛረበካ ክቡር ነገር ፍለጦ፣ ኣብ እምነት ክትጸንሕ ኢኻ። እግዚኣብሔር ይባረኽ። ካልኣይ ካብ ኩሉ ክፉእ የምልጡ። ካብ ኩሉ ክፉእ የምልጡ። እቶም እግዚኣብሔር ብዛዕባኦም ዝተዛረቦ ክቡር ሓሳብ ዝፈልጡ ሰባት እዩ። ካብ ኩሉ ክፉእ እንታይ ይገብሩ? የምልጡ። እግዚኣብሔር ይመስገን። ሎማዓንቲ ከተምልጥ ኢኻ በልዎ። ሃሌሉያ። ሎማዓንቲ ከነምልጥ ኢና ኣሕዋተይ። ሃሌሉያ። ነፍስና ከም ዑፍ ካብ መፈንጥራ ሃዳናይ እንታይ ክትገብር እያ? ከተምልጥ እያ። እግዚኣብሔር ይመስገን። ናይ እግዚኣብሔር ሓሳብ ክትፈልጦ ኢኻ። ካብቲ ሰይጣን ዘዳለዎ መጻወድያ ድማ ከተምልጥ ኢኺ። እግዚኣብሔር ይመስገን። እስኪ ካልኣይ ጢሞቴዎስ ካልኣይ ምዕራፍ ፍቕዲ 26 ክንርኢ ኢና። ካልኣይ ጢሞቴዎስ ካልኣይ ምዕራፍ ፍቕዲ 26። ፍቓድ ኣምላኽ ክገብሩ ኢሉ ምስ ኣውጽኦም፣ ንሳቶም ካብ መፈንጠርያ ዲያብሎስ ኣምሊጦም ናብ ልቦም ይምለሱ እዮም። ፍቓድ ኣምላኽ ክገብሩ ኢሉ ምስ ኣውጽኦም፣ ንሳቶም ካብ መፈንጠራ ዲያብሎስ ኣምሊጦም ናብ ልቦም እንታይ ይገብሩ እዮም? ይምለሱ እዮም። ይምለሱ እዮም። እግዚኣብሔር ንህዝቡ ካብ ግብፂ ዘውፅኦም ቀዳማይ ነገር ፍቓዱ መታን ክገብሩ እዮም። የሕዋተይ፣ ንፍቓድና ሜትና ፍቓድ ኣምላኽ መታን ክንነብር ካብ ዓለም ወፂና ናብ ጎይታ መፂና ኣለና። እቶም ፍቓድ ኣምላኽ ዝገብሩ ድማ ንሳቶም ካብ መፈንጥራ ናይ ዲያብሎስ እንታይ ክገብሩ እዮም? ከምልጡ እዮም። እግዚኣብሔር ይመስገን። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ማለት፣ እቲ ብሰማይ ብዛዕባይ ዝተዛረብካዮ ክቡር ልዑል ሓሳብ ኣብ ሰማይ ኣሜን ዝኾነ ኣባይ ድማ እወ ክኸውን እዩ ማለት እዩ። እግዚኣብሔር ይመስገን። ስለዚ እቲ ብሰማይ ብዛዕባኻ ዝተጻሕፈ ክቡር ሓሳብ ኣብ ህይወትካ ኣሜን ምስ ኮነ፣ ንስኻ እንታይ ትገብር? ካብ መፈንጥራ ናይ ዲያብሎስ ተምልጥ። እግዚኣብሔር ይመስገን። እንታይ ኢሉ ሰሎሞን? ዘርኢ ጻድቃን እንታይ ክገብሩ እዮም? ዘርኢ ጻድቃን ከምልጡ እዮም ኢሉ። እግዚኣብሔር ይመስገን። የሕዋተይ፣ ካብዚ ክፉእ ዘመን ከነምልጥ፣ ካብዛ እኪይቲ ዓለም ከነምልጥ እግዚኣብሔር ይደልየና ኣሎ። ብፍላይ እኳ ብፍላይ ኣብዚ ሃገር ንዘለና ኣመንቲ እግዚኣብሔር ከነምልጥ ይደልየና ኣሎ። ኣብ መጽሓፍ ቅዱስ እንተ ደኣ ርኢናዮ፣ ብንእስነቱ ክቡር ልዑል ሓሳብ ኣምላኽ ዝፈለጠ ሰብ መን ኣሎ? ገና ቆልዓ ከሎ። ኣቤት? ሳሙኤል፣ ዮሃንስ፣ ዳዊት፣ ኣነ ዝደልዮ ንገሩኒ። ኣቤት? ዮሴፍ። መን እዩ ዮሴፍ ዝበለ? ያ፣ እግዚኣብሔር ይባረክ። ዮሴፍ እዩ። ብንእስነቱ ከሎ እግዚኣብሔር ብዛዕባኡ ዝተዛረቦ ክቡር ልዑል ሓሳብ ፈሊጡ። እግዚኣብሔር ብዛዕባኻ እንድሕር ተዛሪቡ፣ ኣንጻር እቲ እግዚኣብሔር ዝተዛረቦ ነገራት ክለዓለካ ብግዲ እዩ። ግናኸ እግዚኣብሔር እሙን ስለ ዝኾነ፣ እግዚኣብሔር ይመስገን፣ ክንጸንዕ ይግባኣና። ስለዚ ብምኽንያት እቲ እግዚኣብሔር ኣብ ልዕሊኡ ዝተዛረቦ ክቡር ልዑል ሓሳብ፣ ማእለያ ዘይብሎም ጸላእቲ እዮም ተንሲኦሞ ንዮሴፍ። ስለዚ ዮሴፍ ነቲ ክቡር ልዑል ሓሳብ ይርኢ ስለ ዝነበረ፣ ካብ ጉድጓድ ኣምሊጡ፣ ካብ ሰይቲ ፈርዖን፣ ካብ ሰይቲ ንጉስ ኣምሊጡ፣ ካብቲ ብርቱዕ ጥሜትን ጸበባን ኣምሊጡ። እግዚኣብሔር ይመስገን። ሎሚ ካብቲ ሰይጣን ዘዳለወልካ መፈንጥራ ጉድጓድ ከተምልጥ፣ ሎሚ ካብቲ ሰይጣን ኣዳልዩልካ ዘሎ ናይ ሓጢኣት መጻወድያ ከተምልጥ፣ ሎሚ ካብቲ ዲያብሎስ ኣዳልይዎ ዘሎ ብርቱዕ ጥሜት መፈንጥራ ከተምልጥ፣ እግዚኣብሔር ብዛዕባኻ ዝተዛረቦ ክቡር ሓሳብ ክትሕዝ ኣለካ። ስቕ ኢሉ ኣይኮነን ዮሴፍ ዘምልጥ ነይሩ። እግዚኣብሔር ብዛዕባኡ ዝተዛረቦ ኣጸቢቑ ዝፈልጥ፣ ኣጸቢቑ ዝርዳእ ሰብ እዩ ነይሩ። ስለዚ እግዚኣብሔር ይመስገን፣ ኣምሊጡ ጥራይ ዘይኮነ ንህዝቡ እውን ከምልጡ ገይርዎም። እግዚኣብሔር ይመስገን። ሎሚ እምበኣር እግዚኣብሔር ንዓና እንታይ እዩ ዝደልየና ዘሎ? ንርእስና ኣምሊጥና ንህዝብና ከነምልጥ እግዚኣብሔር ይጽውዓና ኣሎ ኣሕዋተይ። ኣምሊጥና ከነምልጥ፣ ካብ ብርቱዕ ጸገም፣ ካብ ብርቱዕ መከራ፣ ካብቲ ከቢድ ሽግር ንርእስና ኣምሊጥና ንህዝብና ከነምልጥ እግዚኣብሔር ይደልየና ኣሎ። እንታይ እዩ ምላሽና ኣሕዋተይ? እንታይ እዩ ምድላውና? ምስ ሓሳብ ኣምላኽ ክንሰማማዕ ይግባኣና። እግዚኣብሔር ይመስገን። ካልእ ኣብዚ ኣብነት ክትኮነና ትኽእል ድማ ማርያም እያ። ማርያም ካብ መን ኣምሊጣ? ማርያም ካብ ሄሮዶስ። ናይ እግዚኣብሔር መልኣኽ መጺኡ ንማርያም ምስ ተዛረባ፣ ሓይሊ እቲ ልዑል ከጽልለልኪ እዩ፣ ክትወልዲ ኢኺ፣ ስሙ ድማ ኣማኑኤል ወይ መድሓኒ ክትሰምይዮ ኢኺ ምስ በላ፣ ማርያም እንታይ ኢላ መሊሳሉ? ኣሜን፣ ከም ዘረባኻ ይኹነለይ። እቲ እግዚኣብሔር ብዛዕባኣ ዝተዛረቦ ክቡር ልዑል ሓሳብሲ ብዘይ ቅድመ ኩነት ኣሜን ይኹነለይ ኢላ ተቐቢላቶ። ኣሜን ይኹነለይ ኢሉ ንዝተቐበሎ ናይ እግዚኣብሔር ቃል እንታይ ይኸውን እዩ? ይሰርሕ እዩ። ኣሜን። ስለዚ ካብ ሄሮዶስ ከተምልጥ ክኢላ ኣብቲ እዋን እቲ። እግዚኣብሔር ይመስገን። ሄሮዶስ መን እዩ እንተ ደኣ ኢልኩምኒ፣ እቲ ዓብዪ ሄሮዶስ ታሪኹ እንተ ደኣ ርኢናዮ መምህራን መጽሓፍ ቅዱስ እንታይ ይብሉ? እቲ ቀዳማይ ሄሮዶስ ንሰበይቱን ሰለስተ ደቁን ዝቐተለ፣ ንሰይተቦኡ ሓዊሱ ዝቐተለ፣ ኣኮታቱን ሓወቦታቱን ዘጽነተ ሰብ እዩ ነይሩ ሄሮዶስ። እዚ ብድሕሪኡ ዝመጸ ሄሮዶስ ድማ ራዛ ናይ ኣቦኣ ሓዛ 200 ህፃናት ኣጥፊኡ። እቲ ሓሳብ ኣምላኽ ዝነበራ ሰበይቲ ኣብቲ እዋን እቲ 200 ኣዴታት ቤተን ብሓዘን ክውቃዕ ከሎ፣ ሓሳብ ኣምላኽ ዝጠነሰት ሰበይቲ ግን ነይራ፣ ቤታ ብሓዘን ዘይተወቅዐ ዘምለጠት ሰበይቲ። እግዚኣብሔር ይመስገን። ካብቲ ጨካን ሄሮዶስ፣ ካብቲ ናይ ጥፍኣት፣ ካብቲ ናይ ቅዝፈት ኩነታት ከተምልጥ ክኢላ ማርያም። ሎሚ ኣሕዋተይ፣ ናይ እግዚኣብሔር ሓሳብ እንተ ደኣ ጠኒስኩም፣ ካብቲ ሰይጣን ዘዳለዎ መፈንጥራ ከተምልጡ ኢኹም። ሰይጣን መፈንጥራ ካብ ምድላው ዓሪፉ ኣይፈልጥን እዩ። ቅድም ኢለ ኢለኩም ኣለኹ፣ ብለይትን ብቐትርን ዝፍትን ሕሱም ጸላኢ እዩ። ስለዚ ሓሳብ ኣምላኽ እንተ ደኣ ጠኒስካ ግና ንስኻ እንታይ ክትከውን ኢኻ? ከተምልጥ ኢኻ። እግዚኣብሔር ይመስገን። ሓሳብ ኣምላኽ ጠኒስካ ውጻእ ከተምልጥ በልዎ። ሓሳብ ኣምላኽ ተቐቢልካ ውጻእ ከተምልጥ በልዎ። ኣሜን። ናይ መወዳእታ ሳልሳይ ነጥብና፣ ነቲ ኣምላኽ ዝሃበካ ተስፋ ትወርስ። ነቲ ኣምላኽ ዝሃበካ ተስፋ እንታይ ትገብር? ትወርስ። እቶም ሓሳብ ኣምላኽ ዝጠነሱ፣ ምኽሪ ኣምላኽ ዝፈለጡ ሰባት እግዚኣብሔር ዝሃቦም ተስፋ እንታይ ይገብሩ እዮም? ይወርሱ እዮም። ዘዳግም 9 ካብ 1 ክሳብ 6 ከነንብብ ኢና። ዘዳግም 9 ካብ 1 ክሳብ 6። ዘዳግም 9 ካብ 1 ክሳብ 6። ወእስራኤል ስማዕ፣ ሎሚ ንስኻ ንዮርዳኖስ ክትሳገሮ ኢኻ እሞ፣ ካባኻ ዝዓብዩን ዝሕይሉን ህዝብታት፣ ክሳዕ ሰማይ ዝበጽሑ እተዓርዱ ከተማታት፣ ዓበይቲ ነዊሕ ህዝቢ ደቂ ዓናቅ ንስኻ እትፈልጦም፣ ብዛዕባኦም ድማ ኣብ ቅድሚ ደቂ ዓናቅ መን ደው ክብል ይኽእል ክበሃል ዝሰማዕካ ክትወርሶም ኢኻ። ኣሜን። እግዚኣብሔር ኣምላክ ንሱ ከም ዝባላዕ ሓዊ ቀቅድሜኻ ከም ዝሓልፍ ከኣ ሎሚ ፍለጥ። በቃ፣ ክደግመለይ ኢኻ ዳዊት ሓወይ፣ በብሓደ። ወእስራኤል ስማዕ፣ ሎሚ ንስኻ ንዮርዳኖስ ክትሳገሮ ኢኻ እሞ፣ ካባኻ ዝዓብዩን ዝሕይሉን ህዝብታት፣ ክሳዕ ሰማይ ዝበጽሓ እተዓርዳ ከተማታት። በቃ፣ ሎሚ ንስኻ ንዮርዳኖስ ክትሳገሮ ክትወጽእ ኢኻ። ቀጽል ሕጂ እዚ። ካባኻ ዝዓብዩ፣ ካባኻ ዝዓብዩ፣ ዝብርትዑ፣ ዝሕይሉ ህዝብታት፣ ህዝብታት፣ ክሳዕ ሰማይ ዝበጽሓ፣ ክሳዕ ሰማይ ዝበጽሓ፣ ዝተዓርዳ ዓበይቲ ከተማታት፣ ዝተዓርዳ ዓበይቲ ከተማታት፣ ዓበይትን ነዋሕትን ህዝቢ፣ ዓበይትን ነዋሕትን ህዝቢ፣ ደቂ ዓናቅ፣ ደቂ ዓናቅ፣ ንስኻ እትፈልጦም። ንስኻ እትፈልጦም። ብዛዕባኦም ድማ ኣብ ቅድሚ ደቂ ዓናቅ መን ደው ክብል ይኽእል ክበሃል ዝሰማዕካ። ብዛዕባኦም ድማ ኣብ ቅድሚ ኣምላኽ መን ደው ክብል ይኽእል ዝሰማዕካ። ኣብ ቅድሚ ደቂ ዓናቅ። ኣብ ቅድሚ ደቂ ዓናቅ። መን ደው ክብል ይኽእል ክበሃል ዝሰማዕካ። መን ደው ክብል ይኽእል ክበሃል ዝሰማዕካ። ክትወርሶም ክትኣቱ ኢኻ። ክትወርሶም ክትኣቱ ኢኻ። ነስተውዕለሉ እዚ ቃል ኣሕዋተይ። እግዚኣብሔር ንእስራኤል ተስፋ ምድሪ ክወርሱ ካብ ግብፂ ከውፅኦም ከሎ ብንፁር እንታይ ከም ዝገጥሞም እንታይ ከም ዝረኽቦም ነጊሩ እዩ ውፅእዎም። እግዚኣብሔር ክፅውዓካ ከሎ ኣዳናጊሩ ይፅውዓካ። ነቲ ዘሎ ኩሉ ቅልዕ ግልፅ ኣቢሉ ነጊሩ እዩ ዘውፅኣካ። ምቕባል ናትካ ጉዳይ ይኸውን። ኣብዚ እንታይ ኢልዎም? ክትወርሶም ክትኣቱ ኢኻ። ግናኸ ዓበይቲ ዝተዓርዳ ከተማታት፣ ነዋሕቲ ሓያላት ህዝብታት ደቂ ዓናቅ ኣብ ቅድሚኦም ማንም ደው ክብል ዝኽእል የለን ክበሃል ብእዝንኻ ዝሰማዕካ ክጎንፉኻ እዮም። ግናኸ ንስኻ ክትወርሶም ክትኣቱ ኢኻ። እዚ ቃል እዚ እግዚኣብሔር ንእስራኤል ሂብዎም። ኣነ ይትርዳእንን እያ። ስለምንታይ ስለያ ከም ዝሰደደ ሙሴ? ነታ ምድሪ ዝስልዩ ሰለይቲ ንምንታይ ምኽንያት እዩ ሰዲዱ? ኣነ ይበጻሕክዋን ኣይትርዳእንን እያ። ምኽንያቱ ቅድም ክብልስ እግዚኣብሔር ብንጹር ነጊርዎም እዩ። እታ ምድሪ ናይ በረኸት ምድሪ ምዃና፣ እቶም ኣብኣ ዘለዉ ዓበይቲ ህዝብታት ሓያላት፣ ማንም ደው ክብል ኣብ ቅድሚኦም ዝኽእል ዘየለ ዝተዓርዳ ከተማታት ከም ዘለዎ ብንጹር ተዛሪቡ። ግን ክትኣቱ ክትወርሶም ኢኻ ኢልዎ። ይኹን ስለያ ተሰዲዱ፣ እቶም ሰለይቲ ዘምጽእዎ ጸብጻብ ኩሉ ሓቂ እዩ ነይሩ። እቶም 10 ዝበልዎን እቶም ክልተ ዝተዛረብዎን ፍልልዩ ኣብ ምንታይ እዩ እንተ ኢልኩምኒ፣ ካሌብን ኢያሱን ነቲ እግዚኣብሔር ዝተዛረቦ ቃል እንታይ ገይሮም? ዘኪሮም። እቶም ካልኦት ምስ ረኣይዎም፣ ኖ፣ ንሕና ኣብ ቅድሚኦም ከም ኣንበጣ ኢና ኢሎም ቅድም ባዕሎም ተኣሚኖም። እግዚኣብሔር ዘይበለካ ትብል፣ እግዚኣብሔር ዘይተዛረበካ ትዛረብ። ኣነ ምሳኺ እየ እንዳበላሲ እግዚኣብሔር ረሲዕኒ፣ ኣብ ዙርያኺ እየ እንዳበላሲ ራሕ ኣቢሉ ሓዲግኒ። እግዚኣብሔር ዘይበሎ ኣይትበል፣ እግዚኣብሔር ዘይተዛረቦ ኣይትዛረብ። እግዚኣብሔር ዝብለካ ዘሎ ካልእ እዩ። ኣቐዲመ እኮ ነጊረካ እየ ከምኡ ምዃኖም። እንታይ ዘፍርሕ ኣለካ ሕጂ? ክትኣቱ ክትወርሶም ኢኻ። እቶም ሰባት ግን ንርእሶም ብርእሶም ጠሚቶማ፣ ኖ፣ ንሕና ኣብ ቅድሚኦም ከም ኣንበጣ ነበርና ኢሎም ኣንበጣ ምዃኖም ሲ የእሚኖማ ንነብሶም። መሶ ኣመንዋ፣ ንሕና ኣብ ቅድሚኦም ከም ኣንበጣ ኢና ኢሎም ወሲኾም ተዛሪቦም። እቶም ናይ እግዚኣብሔር ቃል ዝዘከሩ ካሌብን ኢያሱን ግና ኣብ እግዚኣብሔር ኣይትዓምፁ፣ እግዚኣብሔር ክትወርሱ ክትኣትዉ ኢኹም ኢልና እንድዩ። ኖ፣ ንኽእላ ኢና፣ ንተንስእ፣ ንውረሳ፣ ንደይብ ኢሎም። እግዚኣብሔር ይመስገን። ኣሜን ኣሜን ዶ? የሕዋተይ፣ እግዚኣብሔር ብዛዕባና ዝተዛረቦ ቃል እንድሕር ዘይፈሊጥና ክንወርስ ፍጹም ኣይንኽእልን ኢና። ሎም እግዚኣብሔር ዝሃበካ ተስፋ ኣሎ ድዩ? እግዚኣብሔር ብዛዕባኻ ዝተዛረቦ ቃል ተስፋ ኣሎ ድዩ? ክትወርሶ እግዚኣብሔር ዝተዛረቦ ቃል ኣጽኒዕኻ ሓዞ። ኣሜን። መዝሙር 85 ፍቕዲ 8 እንታይ ኢሉ? ኣነ ግና እቲ እግዚኣብሔር ዝበሎ ጥራይ እንታይ ክገብር እየ? ክሰምዕ እየ። የሕዋተይ፣ እቲ ዝሕሸና እግዚኣብሔር ዝተዛረቦ ምስማዕ። ኢሳያስ ከምኡ ኢሉ፣ ተጠንቂቕኩም ስምዑ፣ ነቲ ዝጸበቐ ብልዑ፣ ነብስኹም ድማ ብጣዕሚ ባህ ክብላ እዩ። እቶም ተጠንቂቖም ዘይሰምዑ ሰባት ንርእሶም ተናዒቦም ተስፋ ምድሪ ክወርሱ ዝወፁ ንሰባት እውን ኣናዊፆሞም። ብጣዕሚ እዩ ዘገርም። እስራኤል ካብ ግብፂ ተስፋ ምድሪ ክወርሱ ክወፁ ከለዉ ብቁፅሪ ክንደይ ነይሮም? ብዙሖም መን ነግረኒ? 600,000 ነይሮም። ካብዞም 600,000 ተስፋ ምድሪ ዝወረሱ ኸ ክንደይ እዮም? ክልተ። እግዚኣብሔር ይሰውረና፣ እግዚኣብሔር ይርዳእና። እቲ ኣምላኽ ዝበሎ ተስፋ ኣብ ህይወትና ኣብ ዘመንና ክፍጸም፣ ነቲ ኣምላኽ ብዛዕባና ዝተዛረቦ ቃል ኣጽኒዕና ንሓዝ። ንጸሊ።